ሰላም፣ ስመይ ዶክተር ኣዳም ገብረ እግዚኣብሔር ይበሃል። ኣብ ኢስት ኣፍሪካ ኢንተርናሽናል ሜዲካል ሰንተር ከም ሓፈሻዊ ሓኪም ኮይነ ይሰርሕ ኣለኹ። ንሎሚ መዓልቲ ንዛረበሉ ኣርእስቲ ሓፈሻዊ ብዛዕባ ሕማማት ናይ ኩሊት ኮይኑ፣ ቀንዲ ነተኩረሉ ኣርእስቲ ከዓኒ ብዛዕባ ንኩሊት ዝግበሩ መርመራታት፣ ሓፈሻዊ ከዓኒ ሕሙማት ኩሊት መርመራ፣ ንኩሊት መርመራ ክገብሩ ዝመፁ እንታይ ዓይነት መርመራታት ክገብሩ ኣለዎም ሓፈሻዊ ዝኾነ ምኽሪ ክንህብ ኢና ማለት እዩ። ከም መእተዊ ክኾነና ኩሊት ክንብል ከለና ሓደ ካብቶም ቀንዲ ህዋሳት ናይ ወዲ ሰብ ኮይኑ፣ ቀንዲ ስርሑ ከዓኒ ኣብ ምፅራይ ደም ኮይኑ ኣብ ኣካላትና ዘለዉ ርስሓት ይኹን ተጓዳእቲ ባእታታት ከዓኒ ኣፃርዩ ብሽንቲ ካብ ኣካላትና ይጉሕፍ ማለት እዩ። ካልኦት ቀንዲ ስራሓት ናይ ኩሊት ኣብ ዋህዮታት፣ ቀያሕቲ ዋህዮታት ደም ኣብ ምብዛሕ ወይ ከዓ ረጉሌት ኣብ ምግባር፣ ቀንዲ ተዋሳእቲ ዝኾኑ ሆርሞንስ ካብ ኩሊት ከም በዓል ኤርትሮፖይቲን ንብሎም ፕሮዲስ ይገብር ማለት እዩ። ካልእ ከም ህዋስ ኣብ ፀቕጢ ደም ናይ ወዲ ሰብ እቲ ቀንዲ ተቆፃፃሪ ኣካል ኣብ ኣካላትና ኩሊት እዩ። ስለዚ ምስ ሕዱር ሕማማት ናይ ኩሊት ዘለዎም ሰባት ፀቕጢ ደም ገይሮም ክመፁ ይኽእሉ እዮም፣ ወይ እውን ፀቕጢ ደም ዘለዎ ሰባት ከዓኒ ናይ ኩሊት ሕማማት ገይሮም ይመፁ ማለት እዩ። ስለዚ ኣብ ምቁፅፃር ፀቕጢ ደም እውን ዓብዪ ተራ ኣለዎ ማለት እዩ። ካልእ ኣብ ኣካላትና ዘለዉ ቫይታሚናት ይኹኑ ሚነራልስ ወይ ከዓ ማዕድናት ኣብ ደም ዘለዉ ኣብ ሓደ ውሱን ዝኾነ ደረጃ ንክህልውን ወይ ንምቁፅፃር እውን ዓቢ ተራ ይፃወት ማለት እዩ። ሕጂ ሓደ ካብቶም ቀንዲ ህዋሳት ናይ ወዲ ሰብ ብምዃኑ ከዓኒ ቀንዲ ምክትታልን መርመራን የድልዮ። ኣብ ሕክምና ኣብ ዝግበሩ መርመራታት ከዓኒ ብደቂቕ ኣፍልጦ ክህልወና እውን ፅቡቕ እዩ። ካልኦት ኮመን ወይ ከዓ ብብዝሒ ዝረኣዩ ፀገማት ናይ ኩሊት እንታይ እዮም ኢልና ክንዛረብ እንተ ደኣ ኮይንና፣ እቶም ቀንዲ ሕማማት ናይ ኩሊት ዝመፁና ሰባት ሓደ ካብኣቶም ናይ ረኽስታት ናይ ኩሊት እዩ። ረኽሲ ናይ ኩሊት ክንብል ከለና ካብ ታሕተዋይ ክፋል ናይ ስርዓተ ሽንቲ ወይ ካብ ፍሕኛ ዝጀመረ ክኸውን ይኽእል፣ ወይ እውን ንበይኑ ኣብ ኩሊት ጥራይ ዝተሓፅረ ረኽስታት ናይ ኩሊት ኣለውና። ካልኦት ምስ ሕዱር ሕማማት ዝተሓሓዙ፣ ምስ ሽኮር፣ ፀቕጢ ደም ዝተሓሓዙ ፀገማት ናይ ኩሊት፣ ኣብ ምፅራይ ስራሕ ናይ ኩሊት ምድካም ዘምፅኡ ሕዱራት ሕማማት እውን ኣለውና። ካልኦት ዓይነት ሕማማት ናይ ኩሊት፣ ነድርታት ናይ ኩሊት ኣለውና፣ ጥረ ወይ ከዓ ሲስት ንብሎ ናይ ኩሊት ፀገማት ኣለውና። ከምኡ እውን እቲ ኮመን ኣብ ሕብረተሰብና ንሪኦ እውን ናይ ፀፀር ኩሊት ፀገማት እውን ኣለውና። እዚኦም እቶም ብብዝሒ ዝረኣዩ ፀገማት ናይ ኩሊት እዮም። ነዚኦም ዝኸውን መርመራታት ከዓ ከከም ዓይነት ሕማም እውን ዝተፈላለየ ዓይነት መርመራታት ኣለዎ ማለት እዩ። ሓፈሻዊ እቲ መርመራታት ናይ ኩሊት ንገብሮ ብሰለስተ ክፋላት ክንሪኦ ኢና። እቲ ሓደ ናይ ደም መርመራታት ንኩሊት ዝምልከት ኣሎ። እቲ ካልኣይ ናይ ሽንቲ መርመራ ኣሎ። ከም ሳልሳይ ዝመፁ ከዓኒ ኢሜጂን ንብሎም ወይ ከዓኒ ናይ ኣልትራሳውንድ ክኸውን ይኽእል፣ ወይ እውን ካብኡ ዝሓለፈ ናይ ሲቲ ስካን መርመራታት ናይ ኩሊት ክግበር ይከኣል ማለት እዩ። ሕጂ በቲ መሰረታዊ ናይ ደም መርመራ ክንብል ከለና ንኩሊት ታርጌት ዝገበረ ወይ ዕላማ ዝገበረ መርመራ ናይ ኩሊት ንብሎ ብላድ ዩሪያ ናይትሮጅን ወይ BUN፣ ክሪያቲኒን ዝበሃሉ ቀንዲ መርመራታት ንስራሕ ናይቲ ኩሊት ኣብ ምፅራይ ክገልፁልና ዝኽእሉ መርመራ እዮም። እቲ ኩሊት ብደረጃ ከመይ የፃሪ ኣሎ፣ ምድካም ኣለዎ ድዩ የብሉን ሓበሬታ ዝህቡና መርመራታት እዮም። ስለዚ መሰረታዊ ቸክ ንገብሮ ስራሕ ናይ ኩሊት ደሊና ኣብ ንኽእለሉ ግዜ እዚኦም BUN፣ ክሪያቲኒን ወይ ከዓ ብላድ ዩሪያ ናይትሮጅን፣ ክሪያቲኒን ዝበሃሉ መርመራታት ኢና ንገብር ማለት እዩ። ካልእ ኣብቲ ደም መርመራ ንገብሮ ምስ ኩሊት ዝተሓሓዙ ነገራት ሓፈሻዊ ናይ ደም መርመራ ክንገብር ንኽእል ኢና። ኣብኡ ነቲ ሄሞግሎቢን ንብሎ ባእታ ምስ ኩሊት ምትሓሓዝ ስለ ዘለዎ ነዚ እውን ከርእየና ይኽእል እዩ። ካልኦት ኣብቲ ናይ ኩሊት መርመራታት ብደም ዝግበሩ ናይ ማዕድናትን ናይ ኤሌክትሮላይትስ ንብሎም ከም ሶዲየም፣ ፖታሽየም፣ ፎስፎረስ፣ ካልሽየም ኣለውና። ነዚኦም ቀንዲ ኩሊት ኣፃርያ ነቲ ናቶም ዓቐን ኣብ ደም እውን ኩሊት ስለ ትቆፃፀሮ ነዚኦም መርመራታት ምግባር እውን ሓጋዚ እዩ ማለት እዩ። ካልእ ካብ ደም ወፃኢ ንገብሮ ንኩሊት ዝገልፅ መርመራታት ናይ ሽንቲ መርመራ ኣለና። ኣብ ሽንቲ መርመራ ንሪኦ ሓፈሻዊ እንታይ እዩ? ኩሊት ሓደ ካብቶም ቀንዲ ስራሕቱ እቲ ምፅራይ ዝበልናዮ እዩ። ስለዚ ናብ ሽንቲ ክሓልፉ ዘይግብኦም ባእታታት ከም ፕሮቲን፣ ሽኮር፣ ካልኦት ናይ ደም ምልክታት ኣብ ሽንቲ እንተ ኣለዉ ኮይኖም እዚ እውን ናይ ኩሊት ምትንካፍ ከርእየና ስለ ዝኽእል ብሽንቲ መርመራ እውን ሓደ ሓበሬታ ካብ ናይ ኩሊት ፀገማት ኣለውን የለን ክንወስድ ንኽእል ማለት እዩ። ስለዚ እዚኣ ከም ካልኣይቲ ኮይና ኣብ ሳልሳይ እንገብሮ ናይ ኩሊት መርመራታት ዝበዝሐ ግዜ ኣብቲ ቅርፂ ናይ ኩሊት ወይ ፖዚሽን ናይ ኩሊት፣ ቦታ ናይ ኩሊት ኣብ ቦትኡ ኣሎ ድዩ የለን፣ ቅርፁ ከመይ ኣሎ፣ ገዚፉ ድዩ ንኢሱ ዝብል ወይ እውን ናይ ፀፀር ናይ ማይ ምምላእ ነገራት ከይህልዎ ምስ ቅርፂ ናይ ኩሊት ዝተሓሓዝ ነገራት ዝገልፀልና እዚ ስካን ንገብሮ ወይ ስእላዊ ነገር ንወስዶ ናይ ኢሜጂን ቴክኒክስ እዩ። ኣብኡ ከዓኒ እቲ መሰረታዊ ንገብሮ ኣልትራሳውንድ እዩ። ኣልትራሳውንድ ስካን ጌርና እቲ ኩሊት ልክዕ ኣብ ቦትኡ ኣሎ ድዩ፣ የማናይን ፀጋማይን ኩሊት ናይ ሳይዝ ፍልልያት ክህልዎ ወይ ናይ ዓቐን ፍልልያት ከይህልዎ ነወዳድሮ፣ ፀፀር ከይህልዎ ወይ ሽንቲ ዓቒሩ ከይህሉ ቸክ ንገብረሉ እዚ ከዓ ብጣዕሚ ኣገዳሲ ነገር ማለት እዩ። ካልእ ናይ ፀፀር ኩነታት ምስ ኣብዚ ሕብረተሰብና ንሪኦ ብብዝሒ ዝረአ ነገር ስለ ዝኾነ እቲ ኮመን ምርመራ ዝግበር እውን እዚ ናይ ስካን ምርመራታት እዩ ማለት እዩ። እዚ ናይ ስካን ካብኡ ሓሊፉ እውን እንተ ደኣ ብኣልትራሳውንድ ዘሰክፍ ነገር ርኢኻ ወይ ናብ ኣልትራሳውንድ ነገራት ተዘይነፂሮምልካ እውን ናብ ሲቲ ስካን ናይ ኩሊት እውን ክግበር ይከኣል ማለት እዩ። እቲ ካልእ ቀንዲ ኣብዚ ምስ ኩሊት ዝተሓሓዝ ነገራት ክንዛረበሉ ንደሊ ሕጂ ምስ ሕዱር ሕማማት ዘለዎም ሰባት ከም ሽኮር ዘለዎም፣ ፀቕጢ ደም ዘለዎም ሰባት ኩሉ ግዜ ሓደ ካብቲ ክከታተልዎ ዘለዎም ናይ ኩሊት ስራሓት እዩ። ስራሕ ናይ ኩሊት ከመይ ትሰርሕ ኣላ ኩሊት፣ ዓመታዊ ዝኾነ ምክትታል ክገብሩ ኣለዎም። ስለዚ ዓመት ዓመት እዘን ክንጠቕሶ ዝፀናሕና ብፍላይ እቲ ናይ ደም መርመራ፣ እቲ ናይ ሽንቲ መርመራ እንዳገበሩ ነቲ ደረጃ ናይ ኩሊት ኩነታቶም ክከታተሉ ይኽእሉ ማለት እዩ። እሺ፣ ንሎማዓንቲ ሒዝና ዝነበርና ሓፈሻዊ ዝኾነ ሓበሬታ መግለፂ ብዛዕባ ሕማማት ናይ ኩሊት፣ ብዛዕባ ምርመራታት ናይ ኩሊት ነዚኦም ይመስሉ። እቲ ሓፈሻዊ ከነመሓላልፎ ደሊና ዘለና ሓበሬታ ሕጂ ብዚ ክንወስዶ ዘለና እንታይ እዩ? ናይ ኩሊት ፀገማት ዘለዎም ሰባት ወይ ኣብ ሕክምና ከይዶም ብዛዕባ ኩሊት ሓበሬታ ዝደልዩ ሰባት እንታይ እንታይ ክገብሩ ኣለዎም ንዝብል ሓፂር ዝኾነ ሓበሬታ ክህልዎም ስለ ዘለና ኢና። ስለዚ ኣብዚ ቀንዲ ክገብርዎ ዘለዎም ብደም መርመራ ክገብሩ ከም ዝኽእሉ፣ ናይ ሽንቲ መርመራ ገይሮም እውን ናይ ኩሊት ፀገማት ሓበሬታ ክወስዱ ከም ዝኽእሉ፣ ሳልሳይ ከዓ እቲ ናይ ስካን መርመራ ናይ ኣልትራሳውንድ ብምግባር ከዓ ናይ ኩሊት ኩነታት ክከታተሉ ከም ዝኽእሉ ክንሕብር ንፈቱ ወይ ከነረዳእኩም ንደሊ ማለት እዩ።